ሰላም ክቡራት ተኸታተልቲ ናይዛ ቻነል ንሎም ካብ ፍልይ ዝበለ ኣርእስቲ ሒዝናልኩም መፂና ኣለና። ሸር ላይክ ሳብስክራይብ ብምግባር ኣተባብዑና። ንመላእ ኣፍቃሪ ኩዕሶ እግሪ ሰሓብን አንጥልጣልን ኮይኑ ክዛዘም ሓንቲ ፀወታ ተሪፍዎ ዘሎ ፕሪምየር ሊግ እንግሊዝ ሰንበት ናይ መወዳእታ ፀወታ ከሰላስል እዩ። መን ቻምፒየን ትኸውን? ሲቲ ዶ ኣርሰናል? ቶተንሃም ዶ ቸልሲ? ዩናይትድ ዶ ኒውካስል? ናይ ኤውሮጳዊ ተሳታፍነት ይረኽባ። ናብ ሪሊጌሽን ዞን ትወርሳ ሰይቲ ጋንታ ንምፍላጥ ብሉፅ ኣመዝጋቢ ሸቶ ሃላንድ ዶ ዋላ እቶም ብድሕሪ ርሒቖም ዝጥምትዎ ዘለዉ ፓልመርን ኢሳቅን ብሉፅ ብዝሒ ቀረባትን ምፍናው ሌጀንድ ሊቨርፑልን መቐረት ፕሪምየር ሊግን የርገን ክሎፕ ካልእን ጽባሕ ሰንበት ሰዓት 6 ሕቶታት ክምልሳ ኣብ ሜዳ ፀወተአን ከሰላስላ እየን። ውድድር ዋንጫ ቻምፒየን ፕሪምየር ሊግ ንምዃን ዝካየድ ዘሎ ውድድር ናብ ናይ መወዳእታ ፀወቱ ኣብ ዘምርሓሉ ዘሎ ግዜ ሰንበት ሰዓት 6 ድሕሪ ቀትሪ ኩለን ጋንታታት ፕሪምየር ሊግ ኣብ ሓደ ሰዓት ፀወተአን ክጅምራ እየን። ብዙሕ ዘይተመለሰ ሕቶታት ንክምልሳን ኣፍቃሪ ኩዕሶ እግሪ ተሃንፅዩ ንክፅበዮ ገይረን ኣለዋ። እታ ሓደሽቲ ታሪኻት እንዳፀሓፈት ንኩዕሶ እግሪ እንግሊዝ ዋንነታ ጌራቶ ዘላ ሲቲ ንተራእዩ ዘይፈልጥ ራብዓይ ተኸታታሊ ዋንጫ ፕሪምየር ሊግ ከተውሕስ ነቲ ኣብ ኢዳ ዘሎ መሪሕነት ንዌስትሃም ብምስዓር ቻምፒየን ዓመተ ስፖርት 2023-2024 ብምዃን ታሪክ ተፅሕፈሉ ይኸውን ዶ? ዋላ እታ ናይ 20 ዓመታት ነዛ ዋንጫ ከም ዜናታ ዝረኣየታ ካብ ዝሓለፈ ዓመት ጀሚራ ግን ናብ ብልፅትን ናይ ዓወት ጋንታን ተቐይራ ዘላ ኣርሰናል ነቲ ሕማቕ ዕድላታ መደምደምታ ክትገብረሉ ኣንጻር ኤቨርተን ክትፈጥጥ እያ። ግን ሲቲ ክትሰዓረላ ወይ ከዓ ማዕረ ክትወፀላ ክትፅበያ። ፕሪምየር ሊግ ድማ እቲ ዝበለፀ ሊግ ተባሂሉ ክፅዋዕ ዘኽኣሎ ከምዚ ዓይነት ፈፂምካ ክትግምቶ ዘይትኽእል ክሳብ ናይ መወዳእታ መዓልቲ ፀወታ ውድድር ክቕፅል ምኽኣሉን ቻምፒየን መን ምዃና ሚኢቲ ሚኢታዊት ካይተረጋገፀ ስለ ዝቕፅል ተሃራፍን ተፈታውን ሊግ ክኸውን የኽእሎ። ሲቲ ኣብ ቀዳማይ ደረጃ ብ88 ነጥብን ሱሳት ፀብለልታ ሸቶን ንኣርሰናል ብ2 ነጥቢ ቀዲማ ናብቲ ናይ ሰንበት ፀወታ ኣብ ኢትሓድ ስታድየም ኣንጻር ዌስትሃም ከተካይድ እያ። ነታ ዋንጫ ናብ ከብሓ ከተእትዋ ከዓ ኦፕታ 84 ነጥቢ 3 ሚኢታዊ ግምታታ ሂባታ ኣላ። መላእ ኣፍቃሪ ስፖርት ግን ዳርጋ ሚኢቲ ሚኢታዊ እታ ዋንጫ ናይ ሲቲ ምዃና ኣፎም ከፊቶም ካብ ምዝራብ ኣይተቆጠቡን። ዴቪድ ሞየስ ኣብ ዝሓለፈ መዓልቲ ኣብ ዝሃቦ ቃል ከምዚ ኢሉ ንሲቲ ፈፂምና ክንሰዕር ኣይንኽእልን ኢና ዋላ ነቶም ትሕቲ 14 ዓመት መንእሰያት ተፃወት ብምባል ንሲቲ መበል 6ተ ዋንጫ ኣብ ውሽጢ 7 ዓመት ከም ዝኸውን ውድእ ገይርዎ። ኣብዚ ፀወታ ሲቲ ማዕረ እንተወፅያ ወይ እንተተሳዒራ በንጻሩ ከዓ ኣርሰናል ኣብ ኢማራት ስታድየም ኣብ ልዕሊ ኤቨርተን ዓወት እንተመዝጊባ ኣርሰናል ተዓዋቲት ክትከውን እያ። ኩዕሶ እግሪ ክግመት ዘይክእል ዓውዲ ክሳብ ዝኾነ ንሰንበት ሃረር ኢልና ክንፅበ ገይርና ኣሎ። ኣብ ኤውሮጳዊ ውድድራት ንምስታፍ ቻምፒየን ሊግ ኣብ ዝሓለፈ መዓልታት ተሳተፍቱ ኣፍሊጡ እዩ። ሲቲ፣ ኣርሰናል፣ ሊቨርፑል፣ ኣስቶን ቪላ ነቲ ኮታ ሒዞኖ ኣለዋ። ኤውሮፕያን ሊግን ኮንፈረንስ ሊግን ኣብ መንጎ 4 ክለባት ዓቢ ቅልስ ክረኣየ እዩ። ቶተንሃምን ቸልሲን ኣብ ኤውሮፕያን ሊግ ን5ይ ደረጃ ውሕስነት ዘለዎ ቦታ ዝወዳደራ ክልተ ጋንታ እየን። ቶተንሃም ኣብ ዝሓለፈ 6 ግጥማት ኣብ መወዳእታ ዓመተ ስፖርት 5 ስዕረት ብምምዝጋብ ተስፋ ቻምፒየን ሊግ ከተቕህምን ንኤውሮፕያን ሊግ ኣብ ሓደጋ ከተእትውን ተረኣያ። ድሕሪ እቲ ቸልሲ ብ23 ሚያዝያ ኣብ ኣርሰናል 5-0 ዝተሳዕረትሉ ፀወታ ብሉስ ካብ ስፖርስ ብ13 ነጥቢ ድሒራ ነይራ። ካብኡ ንድሕሪ 4 ዓወታት ሓደ ማዕረ ውፅኢት ብምምዝጋብ ምስ ምጥፋእ ነጥቢ ስፖርስ ተደሚሩ ኣብ መንጎ ክልቲአን ክለባት ዘሎ ፍልይ ናብ 3 ነጥቢ ወሪዱ ንረኽቦ። ቸልሲ ብ60 ነጥብን 13 ፀብለልታ ሸቶን ኣብ 6ይ ደረጃ ትርከብ። ቶተንሃም ድማ ብ63 ነጥብን ብ10 ፀብለልታ ሸቶን ኣብ 5ይ ተርታ ተሰሪዓ ትርከብ። ቶተንሃም ብልጫ ኣለዋ። ናብ መበል 20 ደረጃ ዝሓዘት ሸፊልድ ዩናይትድ ተጓዒዛ ተካይዶ ፀወታ ብውሕዱ ማዕረ ውፅኢት የርባሓ እዩ። ነጥባ ናብ 64 ብምድያብ ናይ ቸልሲ ውፅኢት ኣየገድሳን እዩ። ቶተንሃም ተሳዒራ ቸልሲ ኣብ ሜዳ ኣብ ልዕሊ ቦርንማውዝ ዓወት እንተመዝጊባ ግን ቶተንሃም ናብ 6ይ ደረጃ ምውራዳ ዘይተርፍ እዩ ብፀብለልታ ሸቶት ቸልሲ ስለ ትበልፃ። 6ይ ደረጃ ዝሓዘት ጋንታ ዋላ ኣብ ኤውሮፕያን ሊግ ተሳታፊት ትኹን ክሳብ ፋይናል ፀወታ ኤፍኤ ካፕ ውፅኢት ዝፍለጥ ግን ቀሲና ኣይክድቅስን እያ። ዩናይትድ ንሲቲ እንተስዒራታ ትኽ ኢላ ተወዳዳሪት ኤውሮፕያን ሊግ ስለትኸውን እታ ኣብ 6ይ ደረጃ ዝፀንሐት ጋንታ ካብ ኤውሮፕያን ሊግ ናብ ኮንፈረንስ ሊግ ትወርድ። እታ ኣብ ኮንፈረንስ ሊግ ክትሳተፍ ተሓሲባ ዝነበረት ከዓ ጠቕሊላ ካብ ኤውሮጳዊ ውድድራት ትእለ። ማንሲቲ ዋንጫ ኤፍኤ ካፕ እንተደኣ ተዓዊታ ከዓ እቲ ሰሌዳ ከም ዘለዎ ብምዃኑ ጋንታታት ኣብ ዘለዎ ኤውሮጳዊ ውድድራት ክሳተፋ እየን። ኒውካስል ኣብ ብሬንትፎርድ ዓወት እንተመዝጊባ ቸልሲ ከዓ እንተተሳዒራ ኒውካስል ካብ 7ይ ደረጃ ናብ 6ይ ደረጃ ብምድያብ ተሳታፊት ኤውሮፕያን ሊግ ክትከውን ትኽእል እያ። ንቸልሲ ብፀብለልታ ሸቶ ኣፀቢቓ ስለ ትቕድማ ቸልሲ ማዕረ እንተወፅያ ወይ ከዓ ስዒራ ግን ኣብ ኤውሮጳዊ ውድድራት ክትህሉ እያ። ኣብ 8ይ ደረጃ ትርከብ ማንቸስተር ዩናይትድ ናብ ብራይተን ከይዳ እንተተዓዊታ ቸልሲ ድማ እንተተሳዒራ ዝመፅእ ወላ ሓንቲ ለውጢ ዳርጋ የለን። ምክንያቱ ቸልሲ ብብዝሒ ሸቶታት ንዩናይትድ ብ16 ስለ ትበልፃ። ናብ 7ይ ደረጃ ናይ ምድያብ ዓቕማ ግን ካብ ኢድ ኒውካስል እያ ክትፅበእ። ማዕረ ክትወፀላን ክትሰዓረላን ዩናይትድ ከዓ
ናይ ግድን ዓወት ከተመዝግብ እንተኽኢላ ጥራሕ እዩ። ነዚ እንተስኢናቶ ናብቲ ዕለት 25 ግንቦት ዝካየድ ናይ ፍጻመ ፀወታ ኣንጻር ናይ ከተማኣ ናይ ደርቢ መወዳድርቲ ሲቲ ኣምሪሓ ዓወት ብምግንፃፍ ብሓንቲ ወንጭፍ 2 ዕፍ ዋንጫ ኤፍኤ ካፕን ተሳታፊት ኢሮፕያን ሊግን ክትከውን እያ። ንታሕተዋይ ደረጃ ኣብ ምውራድ ዝግበር ቅልስ ከዓ ሼፊልድ ዩናይትድን በርንሌይን ኣብ ዝሓለፈ ሰሙናት ከም ዝወርዳ ተመልኪትና ኢና ኣለና። ንሳልሰይቲ ንምፍላጥ ግን ሰንበት ኣብ ዝግበር መዛዘሚ ከተፍልጠና እያ። ሉተንታውን ዋላ ከም ዝወረረት ብቁፅራዊ ሓቂ ኣይትፈለጥ ካብ ምውራድ ከተምለጥ ግን ክንደየናይ ከይተውሕሶ ንፉልሃም ብገፊሕ ሸቶታት ብምስዓር ልዕሊ 12 ሸቶታት ብምዝጋብ ኖቲንግሃም ፎረስት ድማ ክትሰዓረላ ክፅበያ። ውልቃዊ ሽልማት ተዓዋቲ ወርቃዊ ጫማ ኤርሊንግ ሃላንድ ካብ መስበርቲ ድሕሪ ምምላሱ ንሽልማት ወርቃዊ ጫማ ንኻልኣይ ተኸታታሊ ዓመት ንምዕቃብ ኣብ ኣፍዴገ ይርከብ ኣሎ። ኣብ ዝሓለፈ 4 ፀወታታት ፕሪምየር ሊግ 7 ሸቶታት ከመዝግብ ከሎ ናብ ፀወታ ማንሲቲ ምስ ዌስትሃም 27 ሸቶታት ኣፅሒፉ ንጎላቶ ክውስኸሉ ከኣቱ እዩ። እዚ ኖርዌጃዊ ኣብ ፕሪምየር ሊግ ኣንጻራ ኣብ ዘካየዶ ነፍሲ ወከፍ ፀወታ ሸቶታት ብምዝጋብ ኣብ 3 ፀወታታት 4 ሸቶታት ኣመዝጊቡ። ናይ ቀረባ ተወዳዳራይ ሃላንድ 22 ሸቶታት ፕሪምየር ሊግ ዘመዝገበ ተፃዋታይ ቸልሲ ኮል ፓልመር እዩ። ተፃወቲ ኒውካስል ኣሌክሳንደር ኢሳቅ 20 ሸቶታት፣ ተፃዋታይ ቦርንማውዝ ዶሚኒክ ሰላንካ 19 ከምኡውን ተፃዋታይ ቪላ ኦሊ ዋትኪንስ 19 ብምዝጋብ ንሽልማት ወርቃዊ ጫማ ዝመርሑ ዘለዉ 5 ብሉፃት ተፃወቲ እዮም። ንሽልማት ቀረብ ኣብ ኩዕሶ ዝመርሑ ዘለዉ ተፃወቲ ኦሊ ዋትኪንስ 13 ኣሲስት ብምቕራቡ ንዓመተ ስፖርት ካብቶም ዝደመቁን ዝበለፀት ዓመቱን ምዃና ብብሉፅ ናይ ምምዝጋብ ዓቕሙን ናይ ቀረባት ክእለቱን ዘመስከረላ ብምዃኑ ጋንቱ ዴር 59 ዓመታት ኣብ ውድድራት ቻምፒየን ሊግ ክትኣቱ ካብቶም ብቐዳምነት ዝጥቀሱ እዩ። ንሽልማት ብሉፅ ኣሲስት ብምምርሑ ከዓ ናብ ናይ መወዳእታ ፀወታ አንጻር ክሪስታል ፓላስ ንመወዳድርቱ ብ3 ቀረባት በሊፁ ከኣቱ እዩ። 10 ሸቶታት ካብ ዝቐረቡ 7 ተፃወቲ ብ3 ፍልልይ ኣለዎ። ተፃዋታይ ማንሲቲ ኬቨን ዴብሮይና፣ ተፃዋታይ ኖቲንግሃም ፎረስት ሞርጋን ጊብስ ዋይት፣ ተፃዋታይ ኒውካስል አንቶኒ ጎርደን፣ ተፃዋታይ ብራይተን ፓስካል ጉሮስ፣ ተፃዋታይ ቸልሲ ኮል ፓልመር፣ ተፃዋታይ ሊቨርፑል መሐመድ ሰላሕ፣ ተፃዋታይ ኒውካስል ኪራን ትሪፐርን ድሕሪኡ ብምዃን ንሽልማት ይወዳደሩ ኣለዉ። ሽልማት በጀ ኢል ኣቐዲሙ ሓላውላት ኣርሰናል ዴቪድ ራያ ብምዕዋቱ ኣፍሊጡ እዩ። ሌጀንድ ሊቨርፑልን ፍቕርን ሓድነትን ስምዒትን ካብ ክለቡ ሓሊፉ ኣብ መላእ ዓለም ክዝከር ዝገበሮ ፈንጠዝያን ዓወታትን ዝተጓነፀፈ ነፋናዊ የርገን ክሎፕ እውን ሰንበት 19 ግንቦት ኣብ ሜዳ ኣንፊልድ ይኸውን እሞ ሰንበት ናይ ግበራ። ነዚ ኩሉ ሕቶታት መልሲ ሒዛትና ክሳብ ትመፅእ ሰላም ይምንየልኩም። መደብና በዘን ናይ መወዳእታ ቃላት ኩርቲስ ጀምስን ኣሰልጣንን ቦሩስያ ዶርትመንድ ነበር ብዛዕባ ክሎፕ ዝበልዎ ክንዛዝም ኢና። ክሳብ ብካልእ መደብ ዝመፀኩም ሰሰና እዩ። ኩርቲስ ጆንስ ክሎፕ ኣቦ መላእ ከተማ ምዃኑ ክገልጽ እንከሎ ESPN ከም ዝገለጸቶ ኣሰልጣኒ ቦሩስያ ዶርትመንድ ነበር። ኣብ ሃይማኖት ክለቡ ኩዕሶ እግሪ ሊቨርፑል ከምቲ ርእሰ ሊቃነ ጳጳሳት ኣብ ካቶሊክነት ዝኽበር እዩ ብምባል ንክለቡ ኣድናቆቱ ገሊጹሉ ነይሩ።